الحمد لله رب العالمين، وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. ኣልሓምዱሊላህ፣ ረቢ ስብሓንሁ ወተዓላ ወፊቑና ንነዊሕ ግዜ ኣብዚ ናይ ተውሒድ ኣስተምህሮ ንቕጽል ኣለና። ኣብ ናይ ተውሒድ ኣስተምህሮ፣ ኣብ ናይ ተውሒድ ክትመሃር፣ ብናይ ተውሒድ ክትዘኻኸር፣ እዚ እቲ ዝዓበየ ኒዕማ እዩ። والله عز وجل وذكر فإن الذكرى تنفع المؤمنين ኢሉ፣ ኣዘኻኽር ኢሉ፣ እቲ ዝያዳ፣ እቲ ዝዓበየ፣ እቲ ዝበለጸ ንዘኻኸረሉ ናይ ላኢላሃ ኢለላህ እዩ፣ ናይ ተውሒድ እዩ። ምኽንያቱ እዛ ተውሒድ እዚኣ፣ እዛ ላኢላሃ ኢለላህ ሙሓመዱን ረሱሉላህ ትብል፣ ረበል ዓለሚን ዓዲሉና ዘሎ፣ እሳ እታ ዝዓበየት ኒዕማ። ኣብ ኣዱንያ ሰብ፣ ያዕኒ፣ ዝዓበየ ርዝቂ፣ ዝዓበየ ኒዕማ ተዋሂቡ ዝበሃል ካብቶም ሰብ ላኢላሃ ኢለላህ ክኸውን። ምኽንያቱ ኣላሁ ዓዘ ወጀል ኻሊቁ ኩል ሸይ፣ ኩሉ ነገር ዝኸለቐ መን እዩ? ኣላህ ስብሓነሁ ወተዓላ። ነቲ ዝኸለቐ ኢኻ ድማ ዒባዳ ትገብሮ፣ ንዘይኸለቐ ዒባዳ ኣይትገብረሉን ኢኻ። ኢዘን ንሕና ድማ ኣብታ ተውሒድ፣ ኣብታ ላኢላሃ ኢለላህ፣ ንረቢ ስብሓነሁ ወተዓላ ንግሆን ምሸትን ላኢላሃ ኢለላህ ንብሎ ዘለና፣ ተኣኽር ካብ ኣዱንያ ክንፍለይ ከለና ድማ ላኢላሃ ኢለላህ ክገብረልና ንረቢ ንልምኖ። ላኢላሃ ኢለላህ ዝውፈቕ ሰብ ኣብቲ ግዜ ሞቱ እውን ኣብዚ ዱንያ ከሎ በዛ ላኢላሃ ኢለላህ ብኣ ዝሰርሕ ዝነበረ እዩ። ሊኣኑ እዛ ላኢላሃ ኢለላህ ፍልጠት ትደሊ እያ። ሓታ ንረሱል ዓለይሂ ሰላቱ ወሰላም እንታይ ኢልዎም ረቡና ዓዘ ወጀል? فاعلم أنه لا إله إلا الله واستغفر لذنبك። ፍለጥ፣ ያዕኒ ብጀካ ሓደ ረቢ፣ ብጀካ ሓደ ኣላህ ካሊእ ዒባዳ ዝግብኦ የለን። እታ ላኢላሃ ኢለላህ ትብል ረቢ ኻልቕ ምዃኑ፣ ረቢ ሰማይ ከም ዝፈጠረ፣ ረቢ መሬት ከም ዝፈጠረ ምፍላጥ ኣይኮነትን። እንታይ ደኣ ኣለዋ ኣብ ውሽጣ ማለት እዩ? ብጀካ ሓደ ኣላህሲ ካልእ ዒባዳ ዝግብኦ የለን ትብል ንዓ ኢኻ ቀንዲ ክትሕዝ ዘለካ ማለት እዩ። እምበር ረቢ እዩ ዝኸልቕ፣ እዚ ሰማይ እዚ፣ እዚ መሬት እዚ ረቢ እዩ ኸሊቕዎ ዝብል፣ ፈጣሪ ኣሎ ዝብል ብዙሕ ሰብ እዩ። ጠይብ፣ ንመን ከ ዒባዳ ይገብሩ ኢኻ ትብል? እንተ ደኣ ንኣላህ ስብሓነሁ ወተዓላ إياك نعبد وإياك نستعين ኢሎም ንረቢ ስብሓነሁ ወተዓላ ድግዛእ ተኾይኑ፣ እዚ እቲ ተውሒድ ዘለዎ ማለት እዩ። ላኪን إياك نعبد وإياك نستعين ኢሉ ንረቢ ጥራሕ ክንዲ ድግዛእ መሊሱ ድማ ካብ ሰላት ወፂኡ ድማ ንደይ ረቢ እውን እንተ ደኣ ድልምን እንተ ደኣ ኮይኑ የፍርስ ኣሎ ማለት እዩ። ኢዘን እታ ላኢላሃ ኢለላህ ከይትፈርሰና፣ እታ ላኢላሃ ኢለላህ ከይትባላሸወና፣ ካብኣ ከይንእለይ፣ ካብኣ ከይንወፅእ ኩላ ግዜ ኢና ደጋጊምና ክንዘኻኸረሉ ዘለና ማለት እዩ። والنبي عليه الصلاة والسلام ብምሉእ ህይወቶም ኣብዛ ናይ ተውሒድ የዘኻኽሩ ነይሮም። ድኾነ ይኹን ሓንሳብ ሓንሳብ ኣጋጣሚ መፂኦም ገለ ክሰምዑ ከለዉ ما شاء الله وشئت እንድሕር ኢሉ፣ ረብን ንስኻን ደሊኻዮ ተኢሎም ረሱል ይቁጥዑ ነይሮም። بل شاء الله وحده፣ ረብን ንስኻን ኢልካ ምስ ረቢ ከተዳርገኒ ይብሉ ነይሮም። ርኢኻ? እዚ ሕጂ እንታይ እዩ? እቲ ሓታ ኣብቲ ቃል ከማን ክትጥንቀቕ ኣለካ። ረብን ንስኻን፣ ዋ፣ ምስ ረቢ መዳርግቲ ጌርካዮ ማለት እዩ። እዚኣ ምስ ሰምዑ ረሱል ዓለይሂ ሰላቱ ወሰላም፣ أجعلتني لله ندا፣ ምስ ረቢ መዳርግቲ ክትገብረኒ ኢሎም። ከምኡ እውን ሓደ እዋን እውን፣ تعالوا نستغيث برسول الله ኢሎም። ብረሱል ጌርናስ እስቲቓሳ ንግበር ምስ በሉ፣ إنه لا يستغاث بي وإنما يستغاث بالله ኢሎም። مع أنه ነቢ ዓለይሂ ሰላቱ ወሰላም ክረድእዎም፣ ዱዓ ክገብሩሎም ይኽእሉ እዮም። ላኪን እታ ቃል ከማን ነቢ ዓለይሂ ሰላቱ ወሰላም ጸሊኦማ ማለት እዮም። ولذلك ሓታ እቲ ኣካይዳ ናይ ረሱል ንናእሽቱ ድዮም ንዓበይቲ ድዮም ኩሉ ተውጂህ ዝሕብርዎ ዝነበሩ ብታ ላኢላሃ ኢለላህ እዩ። ንእብኒ ዓባስ ንእሽተይ ከሎ እዩ ኢሎሞ፣ ኣንታ ቆልዓ፣ إني أعلمك كلمات، احفظ الله يحفظك، احفظ الله تجده تجاهك، تعرف إلى الله في الرخاء يعرفك في الشدة ኢሎም። ብድሕሪኡ እንታይ ኢሎሞ? إذا سألت فاسأل الله፣ እንተ ደኣ ሓቲትካ ንረቢ ሕተት ኢኻ። وإذا استعنت فاستعن بالله፣ ሓገዝ ተጠለብካ ካብ ረቢ ሓገዝ ጥለብ ኢኻ። واعلم أن الأمة لو اجتمعت على أن ينفعوك بشيء لم ينفعوك بشيء፣ ኩሉ ህዝቢ ተኣኪቡ ንእገለ ክንጠቕሞ ኢና እንድሕር ኢሎም ክጠቕሙኻ ኣይክእሉን እዮም፣ إلا በታ ረቢ ዝኸተበልካ። ክንደይ ኣሎ እንዶ ሕጂ ሓሚሙ ተባሂሉ፣ ክንደይ ደካትራ ኩሎም መጺኦም፣ እሂ በዚኣን በዚኣን እብሉ፣ የምልጦም ኸይድ፣ እታ ሩሕ ትወጽእ ማለት እዩ። እዞም ኩሎም ከሎ እወ፣ ሊኣኑ ረብል ዓለሚን እታ ድኸተባ እንተ ደኣ ተወዲኣ፣ ተወዲኣ ተኢልዋ በታ ናይ ረቢ እያ ትኸይድ። ሕጂ ነቢ ዓለይሂ ሰላቱ ወሰላም እንታይ ኢሎም? ዋዕለም ኢሎሞ፣ ለው ኣነ ልኡማ እጅተመዑ ዓላ ኣን የንፈዑካ ብሸይን ለም የንፈዑካ ብሸይ ኢሎሞ። ኢላ ቢማ ከተበሁ ላህ፣ ብጀካ በታ ረቢ ዝኸተባ ተዘይኮኑስ ኩሉ ህዝቢ ተኣኪቡ ክጠቕመካ ተደልዩ ኣይጠቕመካን እዩ። ከምኡ እውን ዋዕለም ፍለጥ ኢኻ፣ ለው ኣነ ልኡማ እጅተማዑ፣ ኩሉ ተኣኪቡ ድማ ዓላ ኣን የድሩካ፣ ክንጎድኣካ ኢና ኢሎም ኩሉ ተተኣከበ እውን ለም የድሩክ፣ ክጎድኡኻ ኣይክእሉን እዮም፣ ኢላ ቢማ ከተበሁ ላህ፣ በታ ረቢ ዝኸተባ ተዘይኮይኑ። ዳሕራይ ኣብቲ ሓዲስ እንታይ ኢሎም ነቢ ዓለይሂ ሰላቱ ወሰላም? ሩፊዓት ልኣቅላም ወጀፈት ሱሑፍ፣ ረቢ ዝጸሓፎ ስኒ ተጻሒፉስ እቲ ብርዕታት ተላዒሉስ እቲ ጽሑፍ ከማኒ ነቒጹ እዩ፣ ካላስ ሰቢቱ እዩ፣ ተረጋጊጹ እዩ፣ ድቕየር ነገር የለን። ኣላህ እንድሕር ከምዚ ኮይኑ ኩሉ ረቢ ዝወድኦ ተኮይኑ ያ ረቢ እንዳበልካ ንረቢ ጥራሕ ኢኻ ክትልምን ደለካ። እዚኣ ንረቢ ያ ኣላህ ኢልካ ምልማን ናብ ካሊእ ናብ ቀብሪ ድዩ ናብ ደሪሕ ድዩ ናብ ቱራብ ድዩ ገለ ከይበልካ ያ ረቢ ያ ኣላህ ጥራሕ እንዳበልካ ንረቢ ትልምን ተኮይንካ እዚ እቲ ነጃሕ ማለት እዩ። ነቶም ኣንብያ ነቶም ሳልሒን ነቶም ሹሃዳ ንኩሎም ትፈትዎም ያ ረብ ምስኣቶም እውን ሓውሰና ኢኻ ያ ረብ ሸፋዓ ናይ ረሱል እውን ሃበና ኢልካ ንረቢ ጥራሕ ኢኻ ትልምን ማለት እዩ። ከምታ ኢያካ ናዕቡዱ ወኢያካ ነስተዒን ንብላ ኣብ ሰላት ማለት እዩ። እሞ ነዛ ተውሒድ እዚኣ ትጻረር ብዙሕ ግዜ መስለኺት ናብ ሽርኪ ሓንትላ ቃል ሸፋዓ ትበሃል ማለት እዩ። ሸፋዓ እወ ኣሎ፣ ረበል ዓለሚን ረሱል ከም ድሽፍዑ ሽዱሽተ ዓይነት ሸፋዓ እውን ከም ዝተዋሃቡ ረሱል ዓለይሂ ሰላቱ ወሰላም ብኣሓዲስ ብቐዳም ኣብቲ ዝሓለፈ እውን ገሊጽናዮ ነይርና ማለት እዩ። ላኪን ሸፋዓ ክሽፍዑና እንዳበልካ ንኻሊእ ትሓርደሎም ወይ ድማ እንትልምኖም፣ ዋ፣ ግደፍ እባ ነዚኦም ተበልካዮም፣ እዚኦም ደኣ መዓስ ይኸልቁ ኮይኖም፣ በስ መንጎኛ ክኾኑና፣ ኣብ ቅድሚ ረቢስ ናብ ረቢ ከብጽሑና ይብሉ ማለት እዮም። እዚኣ መንጎኛ ክኾኑና ከብጽሑና ትብል ድማኒ፣ እዚኣ እታ ቀንዲ ሓደገኛ ዝኾነት፣ ነታ ተውሒድ፣ ነታ ኢማን ተባላሽው ዝኾነት ማለት እዩ። ምኽንያቱ ረበል ዓለሚን ደይፈልጦ ኣሎ ድዩ ኮይኑ ብኻሊእ ጌርካ ትመጽእ ደለኻ? ረቡና ዓዘ ወጀል ኣብ ሱረት ዩኑስ መበል 18 ኣያ እንታይ ኢሉ? ቁል ኣቱነቢኡነ ኣላሃ ቢማ ላ ያዕለሙ ፊ ሰማዋቲ ወላ ፊ ልኣርድ። ኣብ ሰማይን መሬትን ረቢ ዘይፈልጦ ኣሎ ድዩ ኮይኑ? ንዕመይ ተወሓሱና ኢልኩም ተምጽዎም ስኒ ረበል ዓለሚን ደይፈልጦ ኣሎ ድዩ ኮይኑ? እዚኣ ዓጂብ እያ፣ እዛ ኣያ እዚኣ ኣብ ሱረት ዩኑስ ደላ። ንረቢ ገዲፎም ንኻሊእ ዒባዳ ይገብሩ፣ ነቶም ዒባዳ ዝገብሩሎም ድማ ሸፋዓ ክኾኑና ናብ ረቢ ይብሉ ምስ በለ፣ ቁል ኣቱነቢኡነ ኣላህ ቢማ ላ ያዕለሙ ፊ ሰማዋት ወላ ፊ ልኣርድ። ረቢ ዘይፈልጦ ኣሎ ድዩ ኮይኑ ኣብ ሰማይን መሬትን ከተፍልጡ ዲኹም ደሊኹም ንረቢ? ሱብሓነሁ ወተዓላ ዓማ ዩሽሪኩን። ተነዛህ ረብል ዓለሚን ካብቲ ሽርክ ዝገብርዎ፣ ያዕኒ ልቑቕ እዩ። ረብል ዓለሚን ንሽርክ ዝገበረ ምስ ሽርኩ እዩ ዝገድፎ። ከምኡ እውን ረቡና ዓዘ ወጀል ብዛዕባ እዚ ናይ ሸፋዓ ኣብ ሱረት ኣልኣንዓም መበል 51 ኣያ እንታይ ኢሉ? ወኣንዚር ብሂ ለዚነ የኻፉነ ኣን ዩሕሸሩ ኢላ ረቢሂም ለይሰ ለሁም ሚን ዱኒሂ ወልዩን ወላ ሸፊዕ። ወኣንዚር ብሂ ለዚነ የኻፉን። እስኻ ያ ሙሓመድ ዓለይሂ ሰላቱ ወሰላም ንመን ኢኻ፣ ያዕኒ ተጠንቅቖ፣ ንመን ኢኻ ድማ ተበስሮ? ነቲኦም ፍርሒ ደለዎም፣ ኣን ዩሕሸሩ ኢላ ረቢሂም ለይሰ ለሁም ሚን ዱኒሂ ወልዩን ወላ ሸፊዕ። ሃዛ ኣምር ንረሱል እዩ፣ ትእዛዝ እዩ። ወኣንዚር ድብሎም ደሎ ኣጠንቅቕ ማለት እዩ። ኣለዚነ የኻፉነ ኣን ዩሕሸሩ ኢላ ረቢሂም፣ ኣልሓሽር ማዕናሃ ኣልጀምዕ፣ መዓልቲ ኣሎ ኩሉ ኸላኢቕ ዝእከበሉ፣ ሚን ኣወሊሂም ኢላ ኣኺሪሂም፣ ኢንሲሂም ወጅኒሂም፣ ሰባት ድዮም፣ ኣጋንንቲ ድዮም፣ መላኢካ ድዮም፣ ኩሉ መኽሉቕ ናይ ረቢ ዝእከበላ መዓልቲ ኣላ። ኣላህ፣ እዚኣ እታ ዝኸበደት መዓልቲ ማለት እዩ። ፊ ሰዒድን ዋሒድ፣ ኣብ ሓንቲ ቦታ ድማ እዚ ኩሉ መላይን ህዝቢ፣ ነዓም፣ ረበል ዓለሚን ድላዩ ዝገብር፣ ላ የኽፋ ሚንሁም ኣሓድ፣ ካብ ረቢ ስብሓን ወተዓላ ሓንቲ ዝሕባእ የለን ማለት እዩ። ንምንታይ እዮም ተኣኪቦም ደለዉ? ሊኣጅሊ ፈስሊ ልቀዳእ በይነሁም። ኣብዚ መዓልቲ እዚ መዓልቲ ፍርዲ ማለት እዩ። ወጀዛኡሁም ቢኣዕማሊሂም። ኣብዛ መዓልቲ እዚኣ ድማኒ በብዝሰርሕዎ ድማኒ ድሕሰብሉን እሞ ድማኒ ጀዛእ ዝረኽብሉን መዓልቲ እዩ። ኣብዛ መዓልቲ እዚኣ ليس لهم من دونه أي غير الله ብጀካ ረቢ ስኒ ወሊ ወላ ሸፊዕ ደይብላኣ لا أحد يتولاهم يوم القيامة من الخلق ካብ መኽሉቅ ሓደ ንሓደ ድውንነሉ የለን። ምኽንያቱ እቲ መዓልቲ እቲ يوم الجمع ሰብ ዝእከበሉ ናይ ፍርሒ መዓልቲ እዩ። ኣበይ እየ ዝኣቱ ትብለሉ መዓልቲ እዩ። ምሽ ረቡና عز وجل እንታይ ኢሉ? يوم يفر المرء يوم يفر المرء من أخيه وأمه وأبيه وصاحبته وبنيه لكل امرئ منهم يومئذ شأن يغنيه። እዚ መዓልቲ እዚ يوم القيامة ሓደ ንሓደ ዝሓተሉ የለን። ኩሉ يفر ወዲ ሰብ ፊራር ይገብር ይሃድም ማለት እዩ። ካብ መን? من أخيه ካብ ሓውኻ፣ ካብ ኣዴኻ፣ ካብ ኣቦኻ፣ ካብ ኣዕሩኽትኻ፣ ካብ ትፈልጦም ነበርካ ኩሉ ኩሉ እዩ ዝሃድም። لكل امرئ منهم يومئذ شأن يغنيه ምኽንያቱ ንዓኻ ደሻቕል ኣለካ። ኣበይ ኢና ሎም መዓልቲ እዚ መዓልቲ እዚ ኩላትና ተሲእና ዘለና ስኒ ኣበይ ኢና? ናብ ጀና ዲና? ናበይ ኢና? ፀሓይ ድማ ኣብ ርእስኻ ኣላ። እዚ ኩሉ እዚ መዓልቲ እዚ ፍርሒ ሰብ ንሰብ ኣበይ ኣለኻ ዘይብለሉ መዓልቲ እዩ። እሞ ኣብዚ መዓልቲ እዚ ሸፊዕ ዝበሃል ኣነ ክሽፍዓኩም እየ ኢሉ ድሓልፍ የለን። وأنذر به الذين يخافون أن يحشروا إلى ربهم ليس لهم من دونه ولي ولا شفيع። ብጀካ ረቢ سبحانه وتعالى ሸፊዕ ዋስጣ ዝበሃል መንጎኛ ዝበሃል የለን። إلا بإذن الله ረቢ ዘፍቀደሉ ተዘይኮይኑ። እቲ ድሽፋዕ ሰብ ከማን ሙዋሕድ لا إله إلا الله ዝበለ ተዘይኮይኑ፣ እቶም أهل الإيمان እዮም ድሽፍዑ፣ ንأهل الإيمان ድማ ነቶም ተውሒድ ደለዎም ማለት እዩ። ምኽንያቱ رب العالمين ከክርሞም ዝደለየ ባሮት ኣለዉ፣ ሸፍዑ ይብሎም ማለት እዩ። ክብረት እዩ ንዕኦም ማለት እዩ። ولذلك ربنا عز وجل እንታይ ኢሉ? قل لله الشفاعة جميعا። هذه الآية جزء من آية من سورة الزمر። ኣብ سورة الزمر ኣላ እዚኣ። قل لله الشفاعة جميعا። ምኽንያቱ ربنا عز وجل እንታይ ኢሉ? أم اتخذوا من دون الله شفعاء። ንረቢ ገዲፎም ድዮም ካሊእ ዋሕስ ክኾኑና ኢሎም ድሕዙ ደለዉ? قل أولو كانوا لا يملكون شيئا ولا يعقلون። እንታይ ዝውንንዎ ኣለዉ ኮይኖም እዮም ነዚኦም ከይድኩምሲ ሸፍዑና ትብልዎም ደለኹም? ጀና ድዩ ናቶም ኮይኑስ? ጀሃነም ድዩ ናቶም ኮይኑስ? መን እዮም እዚኣቶም ክሽፍዑና ኢልኩም ትኸድዎም ደለኹም? በሉ ኢሉ ربنا عز وجل። እዚ ብ سورة الزمر ደሎ ማለት እዩ። መበል 44 እንታይ ኢሉ? قل لله الشفاعة جميعا። እቲ ሸፋዓ እምበኣር ብምሉኡ ናይ ረቢ እዩ። قل لله الشفاعة جميعا له ملك السماوات والأرض ثم إليه ترجعون። ናብ ረቢ ትምለሱሉ መዓልቲ እዚ መዓልቲ እዚ። إذن أم اتخذوا ድብሎ ደሎ من دون الله شفعاء። እዞም ሙሽሪኪን ስኒ يعني من دون الله غير الله ንረቢ ገዲፎም ስኒ شفعاء ሒዞም ዋስጣ ክኾንዎም። قل أولو كانوا لا يملكون شيئا فالشفاعة ليست ملكا لهم فأنتم تطلبون منهم ما لا يملكون። ደይክእልዎ ደይውንንዎ ኢኹም ትሓትዎም ደለኹም። قل لله الشفاعة جميعا። እዚኣ ዓባይ ኣያ እዚኣ፣ እዚኣ ኣገዳሲት ዝኾነት እያ። ምኽንያቱ እቲ ሸፋዓ ካብ ረቢ ዝበሎ ድወፅእ የለን። ካብ ረቢ ዝበሎ ድወፅእ ተዘይኮይኑ ድማ ንረብኻ ለምን ኢኻ ማለት እዩ። ከምኡ እውን ربنا عز وجل ካብቲ جزء من آية الكرسي ደላ እንታይ ኢሉ? من ذا الذي يشفع عنده إلا بإذنه። ብጀካ ረቢ ዘፍቀደሉ ተደይኮይኑ ስኒ መን ኣሎ ደኣ ብደይ ፍቓድ ረቢ ድሽፍዕ? ብዘይ ፍቓድ ረቢ ድሽፍዕ የለን። من ذا الذي يشفع عنده إلا بإذنه። ኣብ آية الكرسي وهي أعظم آية في كتاب الله። እታ ዝዓበየት ኣያ ኣብ كتاب الله እንታይ እያ እንተ ደኣ ተባሂልካ፣ أعظم آية ሱራ ዘይኮነስ ኣያ ኣየነይቲ እያ ተተባሂልካ፣ قل آية الكرسي። آية الكرسي እያ أعظم آية። እዚኣ ኣብኣ ድማኒ ربنا عز وجل እዛ ናይ ሸፋዓ እንድያ ንሰብ ንብዙሕ ተጥፍእ፣ من ذا الذي يشفع عنده إلا بإذنه ኢሉ። ብጀካ ረቢ ዘፍቀደሉ ተዘይኮይኑ፣ ረቢ ዝረደየሉ ተዘይኮይኑስ መን ኣሎ ድሽፍዕ ኢሉ። ከምኡ እውን ربنا عز وجل እንታይ ኢሉ? وكم من ملك في السماوات والأرض لا تغني شفاعتهم شيئا። ኣብ ሰማይ ዘለዉ ኣብ መሬት ዘለዉ ይኹኑ ሓንቲ ናታቶም ሸፋዓ ዘይጠቕመሉ መዓልቲ እዩ። إلا من بعد أن يأذن الله لمن يشاء ويرضى። ረቢ ንሰፍቀደሉን ነቲኦም ድሽፍዑ ድማ ምስ ረድየሎምን እዩ። ተውሒድ ዘለዎም ሰባት እዮም። ኢዘን يأذن للشافع፣ ነቲ ድሽፍዕ ረቢ እዩ ዘፍቅደሉ። ويرضى عن المشفوع፣ ነቲ ድሽፋዕ ድማ ረቢ ዝረድየሉ እዩ ክኸውን ደሎ። وهو المؤمن الموحد፣ ተውሒድ ደለዎ ማለት እዩ። ኢዘን እዚ ኩሉ እዚ ኣኽዋን فدل على أن الأمر كله أو كله لله፣ ኩሉ ኣምር ናይ ረቢ እዩ፣ ካብ ረቢ እዩ ዝጥለብ። وتطلب الشفاعة وغيرها من الله፣ ሸፋዓ ድዩ ካሊእ ድዩ ኩሉ ናይ እሙር ናይ ኣኺራ ከምኡ ድማ ናይ ኣዱንያ ዓቕሚ ሰብ ዘይኮነ ካብ ረቢ እዩ ዝሕተት። ولا يتعلق على غيره፣ ናብ ካሊእ ልብኻ ይተብል ኢኻ፣ ኣየድልየካን እዩ፣ ኣይክጠቕመካን እዩ ድማ። ولا تصرف العبادة إلا له፣ ዒባዳ ድማ ናብ ረቢ ጥራሕ እዩ ክትገብሮ ዘለካ። ክትሰግድ ዲኻ፣ ስጁድ ክትገብር ዲኻ፣ ርኩዕ ክትገብር ዲኻ፣ ዱዓ ክትገብር ዲኻ፣ ተስፋ ትገብረሉ ዲኻ፣ ተወኩል ትገብረሉ ንረቢ ጥራሕ እዩ። ولا يدعى إلا هو፣ ንረቢ ጥራሕ ኢኻ ዱዓ ትገብር سبحانه وتعالى። ولا يجوز اتخاذ الوسائط፣ ኣብ መንጎኛ ኣይትግበር ኢኻ፣ ኣየድልን እዩ። بين الخلق والخالق፣ ኣብ መንጎ ኻልቅ ወመኽሉቅ መንጎኛ ኣየድልን እዩ። لأنه خالق رب العالمين ኩሉ ካብኡ ዝሕባእ ነገር የለን፣ ካብ ረቢ ዝሕባእ የለን። ስለዚ ንረቢ ኢኻ ትልምኖ ማለት እዩ። ምኽንያቱ رب العالمين ኣዚዙ እዩ፣ ንዓይ ለምኑኒ ኢሉ እዩ። وقال ربكم ادعوني أستجب لكم፣ ንዓይ ለምኑኒ ኣነ ድማ ክህበኩም ኢሉ እዩ። وإذا سألك عبادي عني፣ ብዛዕባይ እንተ ደኣ ሓቲቱካ ሓደ ባርያ ስኒ፣ فإني قريب ኢሉ። ኻላስ ተወዲኡ፣ ረቢ ኣነ ቀረባ እየ ደለኹ ይብለና ኣሎ። أجيب دعوة الداع إذا دعان፣ ጥራሕ ለምን ዝኾነ ይለምነኒ እምበር ኣነ ክህቦ እየ ኢሉ። ኢዘን ብደይ ዋስጣ ብዘይ ገለ ብቐጥታ ኢኻ ንረቢ ትልምን። ሰብ ተኾይኑ፣ መኽሉቕ ተኾይኑ፣ ደዒፍ ተኾይኑ ግን ኣብዚ ዱንያ እዚ ናይ ኣዱንያ ጥቕሚ እንተ ደኣ ኮይኑ ድማ ሕተት ኢኻ። ኣማ ናይ ኣኼራ ተኾይኑ ወይ ድማ ጥዕና ተኾይኑ፣ ርዝቂ ተኾይኑ፣ ዓፍያ፣ ኣየሻ እቲ ረቢ ዝውንኖ ድማ ንረቢ ኢኻ ትልምኖ ማለት እዩ። ولذلك ربنا عز وجل ኣብ ሱረት ሰባእ ድማ መበል 22 እንታይ ኢሉ? قل ادعوا الذين زعمتم من دون الله፣ በሎም ኢኻ ያ ሙሓመድ፣ በሉ እስከ ክትጽውዑ ዲኹም ደሊኹም ደለኹም? ጸውዑ ኢኹም من دون الله لا يملكون مثقال ذرة في السماوات ولا في الأرض። ዓጂብ። ኣብ ሰማይ ይኹን ኣብ መሬት ይኹን ዝውንንዎ የብሎምን ኢሉ። መን እዮም እቶም ክጠቕሙና እዮም ትብሉ ዘለኹም? ዝኾነ ይኹን፣ ወላ መላኢካ ይኹን፣ ወላ ነቢ ይኹን፣ ወላ ድማ ዝበጽሐ ይብጻሕ ደረጅኡ ናይ ሰላሕ፣ እዚ لا يملكون مثقال ذرة في السماوات ولا في الأرض ኢሉ። وما لهم فيهما من شرك፣ ኣብኡ ስኒ ድሻረኽዎ የብሎምን ኢሉ። እዚ እንታይ እዩ ዘረድኣና ደሎ ማለት እዩ? رب العالمين ስኒ ንዕኡ መንጎኛ ኣየድልዮን እዩ። እሞ ንሰብ እኮ ንሓደ በዓል ስልጣን እኮ ብመንጎኛ ኢኻ ትበጽሖ፣ ንሕና ድማ ብመንጎኛ፣ ንረብን ንሰብን ከመይ ጌርካ ኢኻ ተመሳስል ደለኻ? فلا تضربوا لله الأمثال፣ ንረቢ ምሳሌ ኣይተምጽኣሉ ምስ መኽሉቕ ጌርካ። إن الله يعلم وأنتم لا تعلمون። እዚ መንጎኛ ናብ በዓል ስልጣን ክትኣቱሲ ብዝፈልጦ ኢኻ ትብሎ ዘለኻ፣ لأنه እዚ ነቲ መን ኢኻ ነቲ እውን ኣይፈልጦን እዩ፣ ወይ ድማ ንዑ ስለ ዘይፈለጦ ንስኻ ከይድካ ከተፋልጦ ደሊኻ ኣለኻ። ላኪን ንረቢ سبحانه وتعالى ዲኻ ከተፋልጥ ደሊኻ? ولهذا ኣብ ሱረት ዩኑስ እንታይ ኢሉ ربنا عز وجل? قل أتنبئون الله بما لا يعلم في السماوات ولا في الأرض፣ ኣብ ሰማይን መሬትን ረቢ ዘይፈልጦ ኣሎ ድዩ ኮይኑ ከተፍልጥዎ ደሊኹም ደለኹም? እዚ ምሳሌ እዚ ተምጽዎ ደለኹም ከምዚ ናይ በዓል ስልጣን፣ ከምዚ ናይ በዓል ንሓደ ክትኣትዎ ተደሊኻ ብመንጎኛ ኢኻ ትኣትዎ ትብልዎ ደለኹም፣ እዚ ጌጋ እዩ። الله عز وجل ليس كمثله شيء وهو السميع البصير። ንረቢ ዝመስል የለን። ምስ ረቢ ኣይተመሳስልዎም። ነዞም ዱዓፋእ መኽሉቂን መዓስ እዮም ዝሞቱ ደይፈልጡ፣ እንታይ እዩ ርዝቆም ደይፈልጡ፣ ናበይ እዮም ንጀና ድዮም ንጀሃነም ዘይፈልጡስ ንዖም ኣይትለምኑ። ምስ ረብኻ ኣይተመሳስልዎም። ليس كمثله شيء وهو السميع البصير ولم يكن له كفوا أحد። ያዕኒ ንረቢስ መሲል ሸቢህ የብሉን፣ ንዑ ድመስል የለን። ولم يكن له كفوا أحد። እዚ ከምዚ ዝበለ ኣያት ኣብ ቁርኣን ልከሪም ደሎ፣ እዚ ኩሉ እዚ እንታይ እዩ ዝሕብረና ደሎ? ምሳሌ ከይተምጽኡ ብናይ መኽሉቕ እንዳገበርኩም፣ ወይ ድማ እዚኦም ሸፋዓ ክኾኑና ናብ ረቢ ክወሓሱና እዮም ኢልኩም ተምፅእዎም ዘለኹም፣ ረቢ ስልጣን ዲሃቦም? መን ኢልኩም እዚኣቶም ክሽፍዑ እዮም? ረቢ ፍቓድ ድሃቦ እዩ ድሽፍዕ። እዚኦም ከ ንረቢ ፍቓድ ከም ድሃቦም እንታይ ኣለኩም? ወላ ባዕሎም ኢሎምኹም እንተ ደኣ ኢሎምኹም ኮይኖም ተሓተቲ እዮም። ኣይብሉን እዮም ድማ። እንተ ደኣ ብሓቂ ሳልሕ እንተ ደኣ ኮይኑ፣ ብሓቂ ንረቢ ድፈርሕ ተኾይኑ፣ ንዓይ ለምኑኒ ኢኹም ወይ ድማ ንእገለ ለምኑ ኢኹም ኢሉ ኣይዛረብን እዩ። ሙእሚን ተኾይኑ፣ ሙእሚን ተኾይኑ፣ ረቢ ዝፈርሕ ተኾይኑ፣ ንረቢ ለምኑ፣ ያ ረብ በሉ ኢኹም፣ ያ ኣላህ በሉ ኢኹም፣ ንረብኹም ለምኑ እዩ ድብል ማለት እዩ። ولهذا ربنا عز وجل እንታይ ኢሉ? قل ادعوا الذين زعمتم من دون الله لا يملكون مثقال ذرة። ያ እኽዋን፣ مثقال ذرة ማለት ዝነኣሰት ነገር እያ። فمن يعمل مثقال ذرة خيرا يره ومن يعمل مثقال ذرة شرا يره ኢሉ ረብና ዓዘ ወጀል ብንእሽተይ ዝነኣሰት ክንዲ ጻጸ ወይ ክንዲ ኣድሪ ትኸውን ማለት እዩ። ዝነኣሰት ሕጂ ክንድኣ ትኣክል ስኒ لا يملكون مثقال ذرة في السماوات ولا في الأرض ኢሉ። وما لهم فيهما من شرك وما له منهم من ظهير። ወላሂ እዚ ኩሉ ኣያት እዚ እንዳተቐርአ እንከሎ፣ እዚ ኩሉ እዚ እንዳሰምዑ ከለውስ ላላ ክወሓሱና እዮም እንድሕር ኢሉ ኣንጻር ናይ ቁርኣን ይኸይድ ኣሎ ማለት እዩ። ولا تنفع الشفاعة عنده إلا لمن أذن له። ረቢ ሸፍዕ ዝበሎ ጥራሕ እዩ ድሽፍዕ። ረቢ ዘፍቀደሉ እዩ። ብኢዱ ሓሊፉ ድሽፍዕ ነገር የለን። ኩሉ ኣብ ኢድ ረቢ እዩ ደሎ። ኢዘን ካብ ረቢ ተዘይኮይኑ ካብ መክሉቅ ክትልምን የብልካን ማለት እዩ። ኢዘን እንተ ደኣ ዘይውንኑ ኮይኖም፣ ንሓደ ነገር ከኣኒ ዘይመልክዎ እንተ ደኣ ኮይኖም ስኒ፣ ከመይ ጌርካ ኢኻ ንዓቶም ኬድካ ትልምን ደለኻ ማለት እዩ። ስለዚ ካብዚ ኣያት እዚ ዝረኣናዮ ናይ ሸፋዓ እንታይ እዩ ዘረድኣና? ኩሉ ክትልምን እንተ ደኣ ኮይንካ ካብ ረቢ ስብሓንሁ ወተዓላ ኢኻ ክትሓትት ደለካ። ወሊዛሊክ ኣቡ ሁረይራ ረዲየላሁ ዓንሁ ወኣርዳህ ንረሱል ዓለይሂ ሰላቱ ወሰላም ሓቲትዎም። እንታይ ኢልዎም? من أسعد الناس بشفاعتك؟ ያ ረሱለላህ፣ እቲ ርሑስ ሰብ ዝበሃል ሸፋዓ ናትካ ዝረክብ ሰዒድ ሰብ ስኒ መን እዩ ኢሉ ሓቲትዎም። ሸፋዓኹም ዝረክብ መን እዩ? ሸፋዓ ረሱል ከም ዝተውሃቡ ረቢ ነጊሩና ኣሎ። እታ ሸፋዓ ኸ ዝረኽባ መን እዩ ኢሉ ኣቡ ሁረይራ ንረሱል ዓለይሂ ሰላቱ ወሰላም ሓቲትዎም። እንታይ ኢሎሞ ነቢ ዓለይሂ ሰላቱ ወሰላም? من قال لا إله إلا الله خالصا من قلبه። ላኢላሃ ኢለላህ ድበለ፣ ላኪን ካብ ልቡ፣ ካብ ልቡ እንተ ደኣ ኮይና ድማኒ ብጀካ ንረቢ ተዘይኮይኑ ናብ ካሊእ ኣይከይድን እዩ። من قال لا إله إلا الله خالصا من قلبه፣ ያዕኒ ብመልሓሱ ክብላ እንከሎ ብቐልቡ ዝኣመና እዩ ድብላ ደሎ ማለት እዩ። فدل هذا على أنه لا حظ لأهل الشرك في الشفاعة። እዚ እንታይ የረድኣና ማለት እዩ? ሽርኪ ዝገበረ ሰብ ስኒ ዕድል የብሉን ሸፋዓ ንኽረክብ። ሸፋዓ ኣይረክብን እዩ ሽርክ ዝገበረ ሰብ። ወሊዛሊክ እታ መቃም ኣልማሕሙድ እውን፣ እታ ናይ ረሱል ዓለይሂ ሰላቱ ወሰላም፣ እታ ዝዓበየት ሸፋዓ ረሱል ዝወሃብዋ እውን፣ ኣብኣ እውን ዕድል ኣይረክብን እዩ እንተ ደኣ ሓደ ሰብ ሽርክ ገይሩ። ሽርክ ዝገበረ ዕድል የብሉን። ኢዘን እታ ሸፋዓ ኩላ መንገዲ መስሎኺት እንድያ። ኩላ ግዜ ሰባት ናብ ክስታይ ክኣትዉ እንድሕር ደልዮም፣ ናብ ሽርክ እንተ ደኣ ክኸዱ ደልዮም፣ ዒባዳ ነዘይረቢ ንገብር ኣለና ኣይብሉን እዮም። እንታይ ደኣ እዚኦም ሸፋዓ ክኾኑና እዮም ድብለካ። እታ ሸፋዓ ይፈሃማን። እታ ሸፋዓ ንገዛ ርእሳ ዒባዳኣ ካብ ረቢ ኢኻ ትጠልባ ማለት እዩ። ሸፋዓ፣ ያ ረብ፣ ነቢ ክሽፍዑና ንልምነካ፣ ያ ረብ፣ ነቢ ካብቶም ነቢ ዝሽፍዕዎም ግበረና ኢልካ ንረቢ ኢኻ ትሽፍዕ። እምበር ገለ ገለ ካላስ ዋሒ ተረኺቡ እንታይ ይብሉ፣ ኣብ እገለ መናም ኣርእዩ እዩ፣ ንሱ ከምዚ ኢሉ እዩ፣ ከምዚ ግበሩለይ ኢሉ እዩ እንዳበልካ ዲን ብመናም ኣይከውንን እዩ። ዲን ኣልኢስላም ኩሉ ካምል ገይሮም ኣነቢ ዓለይሂ ሰላቱ ወሰላም ያዕኒ ወዲኦምልና እዮም ከይዶም ማለት እዮም። اليوم أكملت لكم دينكم ኢሉ ረብል ዓለሚን ዲን ምሉእ ገይርዎ እዩ። ብመናም ይኹን ወይ ድማኒ ከምዚ ኣርእዮም እዮም ወይ ከምዚ ዝሂሩ እዩ እንዳበልካ፣ ረብን ረሱልን ዘይበልዎ ኣብ ሸርዒ ዘየሎ ኣምጺኻ ሸፋዓ ክኾኑና ክትብል የብልካን። እምበኣረይ ካብዚ ዝሓለፈን ናይ ሎምን ዝረኣናዮ እታ ሸፋዓ ትበሃል ካብ ረብል ዓለሚን እያ ትጥለብ። ኣብ ኣዱንያ ድማ ንዘይ ረቢ ለሚንካ ሸፋዓ ክኾንና ተልካ ድማ ናብ ሽርክ ትወስድ እያ። እታ ሸፋዓ ብሙሉኣ ካብ ረቢ ስብሓነሁ ወተዓላ ክንልምና ኣለና። ከምታ ኣብ ኣየቱል ኩርሲ፣ من ذا الذي يشفع عنده إلا بإذنه፣ መን ኣሎ ድዩ ዝሽፍዕ ብጀካ ብፍቓድ ረቢ ተዘይኮይኑ? እዘን ረቢ ኣፍቂድሉ ድዩ ኣየፍቀደሉን ነዚ መኽሉቕ እዚ ንፈልጦ ኢና። እምበኣረይ ካብ ደይ ንፈልጥ ንረቢ ብቐጥታ ያ ረብ ኣብ ሸፋዓ ናይ ኣንብያ፣ ኣብ ሸፋዓ ናይ ረሱል፣ ካብቶም ሸፋዓ ዝረኽቡ ካብኣቶም ግበረና ኢልና ዱዓ ክንገብርን እቲ ናይ ሸፋዓ ዝበሃል ብግቡእ ክንፈልጦን ነዚ ተባሂሉ ዘሎ ደጋጊምና ክንሰምዖን ክንርድኦን ናይ ኩላትና ሓላፍነት ይኸውን። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.